ኣይተፈለስኪኖስ ዝበሃሉ ብሽሕን 735 ከም ዝተወለዱ ዝግመት ካብቲ ትውልዲ ብሽሕን 965 ከ ዝበለዋ ማሰ ኣብ ዝኽሪ ጸንሐትና ከም ማሰ ምናልባት በመጽናዕቲ ካብኣ ዝቅድም ክርከብ እንተተኻለ ጽቡቕ ዛጊት ግን ተረኺባ ዘላ ንሳያ ኣይተፈለስኪኖስ ናይ ባሕረጋስ ቱርካይ አገልጋሊ እዮም ነሮም ኣብ ሳርዳይ ናቶም አገልጋሊ ናቶም ዓሰባ እዮም ነሮም ብመጓሰ ጀሚሮም ድሓር ማሕረስ መኸዳ ሁሉ ናቶም ዋኔን ይዓብስዎ ነሮም ብዝኾነ ናብ እቲ ታሪኽ ክንምለስ ንድሕሪት ጣዕመ ደስታ እዮም ነዛ ግጥም እዚኣ ኣብ ኣእምሮኦም ኣጽኒሖምልና ጣዕመ ደስታ ከዓ ብ2012 እዮም ዓሪፎም ሕልፍ ኢሎም እናንተ ዝነብሩ እዚኣ ክትርከብ ኣይምተኻእለትን ፈለስኪኖስ ኣብ ታሪኽ ኣብዚ ናይ መጽናዕቲ ናይ ማስተር መልቀስን ፈለስኪኖስ ዝበሃል ነይሩ ግጥምታቶም ይንገር ኣብናይ እዋን ዝነበሩ ሰብ እዮም ግን ይፍለጥ ኣይነበረን በዓል ኣይተወልደ ድንግል ብ805 ኣቢሎም ዝተወልዱ እዮም ቶም ቀዳሞት ይሕሰቡ ነይሮም ኣይተወልደ ድንግል ሽምዑ ቁቢት ዝኣመሰሉ ንሶም እዮም ካብቶም ቀዳሞት ኣብ ዝኽሪ ዘለዉ ዝፍለጡ ይበሃል ነይሩ ኣይተፈለስኪኖስ ግን መዓስ ከም ዝተወልዱ ይፍለጥ ስለ ዘይነበረ ገና ኣጓጉል ነይሩ ብዝኾነ ግን ትመጽናዕቲ ክቕጽል ዞም ሰብኣይ እዚኦም ሲ ኣገለኻዕሉ ኣለዎም ክፍለጡ ኣለዎም ናይ መዓስ ዘመን ክኢላ ከም ዝነበሩ ብዝብል ክሕተት ኣብ መወዳእታ ጣዕመ ደስታ መልሲ ሂቦም እንታይ እዮም ዝብሉ ጣዕመ ደስታ ኣገልጋሊ ናይ ባሕረጋስ ቱርካይ ከም ዝነበሩ እዮም ዝገልጹ ባሕረጋስ ቱርካይ በዓል ሳርዳ እዮም ብትውልድን ድሕሪ መጺኻ ክሳብ ቀኛዝማች ሃይለማርያም ደመና በየነ ሃይለማርያም ናቱ ኣባሓጎ እዮም ባሕረጋስ ቱርካይ ስለዚ እዚኦም ሁሉዋት ዘርኢ ስለ ዝኾኑ ሓሲብካ ባሕረጋስ ቱርካይ ኣገልጋሊ ናይ ፈለስኪኖስ አገልጋሊ ናይ ባሕረጋስ ቱርካይ ካብ ነበሩ ኣብናይ ግዜ ከም ዝነበሩ ክትግምት ዘኽእለካ ጭብጢ ኣሎ ሕጂ ጣዕመ ደስታ ምስሓተትክዎም እንታይ እዮም ዝብሉ እንተ ገደደ እንዳ ቱርካይ ንዕደ ይኽበሃል ሰሚዕካ ትፈልጥ ኢሎም እኔ እወ ፈልጥ ኢሎም ፈልጥ ኢኻ ፈሊጠስ ሓቲተላ እንታይ ማለት እዩ ከምኡ ክበሃል ከሎ ባሕረጋስ ቱርካይ ሃብታም ነይሮም ማለት እዩ ኢሎምኒ ቶም ዝሓተትክዎም እወ ሃብታም እዮም ነይሮም ግን ብኸመይ ዝመጽ ሃብቲ ከኣብሉኒ ዋ እንድዒ ይብሎም በል እንታ ገደደ እንዳ ቱርካይ ንዕደ ትብል ዘረባ ባሕረጋስ ቱርካይ ይሕርጡ እዮም ነይሮም አንታ ወደይ ከም ዝባንክና ኢሎሚ ብወለድ ማለት እዩ ይብሉኒ ዶ እወ ትኾሙ ዘበለ እምበኣር ክነግረካ ሰብ ኣብ እዋን ጥሜት ኣብ እዋን ስእነት ናይ እኽሊ መጀመርያ ሃቡኒ ይብል መጀመርያ ሃቡኒ ዝብል ጠሜ ሃቡኒ ይብል ሃቡኒ ኢልካ እንተሲኢንካ ድሕሪ ዝመጽእ እንታይ እዩ ኣለቅሑኒ ግዜ ምስ ሓለፈለይ ክህበኩም እየ ትብል ዘለቅሐካ እንተሲኢንካ እንታይ ትገብር ኣሕርጡኒ ትብል ወይ ዕፅፊ ወይ ሓደ ሲሶ ወሲካ ትህብ ማለት እዩ ወይ ከዓ ብጣፍ ዝወሰድካዮ ብስገም ዝወሰድካዮ ብጣፍ ዝበለጸ ዝያዳ ክቡር ዝበሃል እኽሊ ጌርካ ከዓ ትመልሶ ከም ምርድዳእካ ስለዚ ንሶም ይሕርጡ ስለ ዝነበሩ እዩ እሞ ትንፋስና ደዳኣ ክትሓልፍ ደልያ እንተኸፈእስ እንዳ ቱርካይ ከድና ንዕደ እምበር ክንመውት ኣይኮናን ግዜ ምስ ሓለፈልና ከም ዝበሉና ጌርና ንመልሰሎም ብዝብል እዩ ትዘረባ መጽኡ ይብሉኒ ዶ እወ እምበር ካብዚ ተበጊሱ እዞም ኣገልጋሊኦም ዝነበሩ ክኢላ ማሰኛ ይኾኑሞ ክኢላ መላቐሲ ይኾኑሞ ዓዲ ብምሉኡ ንሶም ማሰ ዘይበሉሉ ከም ዘይመርዓ ንሶም ዘየልቀስሉ ከም ዘይ ቀብሪ ይሕሰብ ስለ ዝኾነ ኪድ እምበኣር ኣብዚ መሰየካ ሕደር ካብ ሕጂ ኒነው ንዓይ ከተገልግል ኣይኮንካን ካባይ ንላዕሊ ኾንካ ኢኻ ብሽምን ዝናን ይብልዎም ግን ስቒልካ ይትኸይድንኻ ማሰ ክትብልለ ኣለካ ኻ የስዕቡሎም ፈለስኪኖስ ሕሲሲ ይብሉ ኣይፋሉን ከይበልካለይ ሳይትኸይድን ካብልዎም ከይበልካለይ ሳይትኸይድን ካብልዎም በሉ ሓዙኻ ኣብልዎም ንሶም እንቃዓ ነረን ትገብርወን ምዕሮ ብልዎም ምዕሮ ዕፅፍና ይንቃዓ እያ ሕጂ ረእይዎ ተሓረጣ መጽእ ኣሎ ኣብታ ማስ ብህየታ እንቃዓ ነረን ትገብርወን ምዕሮ ነረን ትገብርወን ካዕቦ ነረን ትገብርወን ንፍቂ መዐቀኒ ናይ እኽሊ እዙ
نأنفنا خا كلنا نمهر زلنا معك أنتات ميزانات ناي قدم ناي حبرة سبنا نفق نيران تقبروان قبتا نيران تقبروان انفقت نيران تقبروان يحيت نيران تقبروان انتلام نيران وان تقبروان كعبي تزلع عليه كعبي بزي أبزي معك أنا زي نجيرو منازلهم مر العلون صف اللون ديو بل سيطان داقوشا دلابي صوم نيروم زي سعوتو عربي سبيل رتعاسي كلبي لهم زيا تاتقبر اللي ما سيلهم والساعة تاتقبع كونغويتاي كايلهم اتيوم مسالو حانتي يبلون لهم سقيلهم كيدهم اتيوم كا تاتقبعوا ما يترفون بعد سلطانيهم بعد هابتيهم إذا خي يقبرون لهم تاتقبعوا ما يترفوا من بس أخيدهم زي أتقداميتي أبزخرت أنحت ماسة ناي بحق خا بيت ناي كلتي أم سبعة تنقريا فلسكينوس نوم كحقوسي لهم كقباطري لهم حق يترفون اتيهم كا سلطانا لن هبت لني لهم زيد يبلني لهم كا أيقودوا من بس أتفعل عليهم عبيت نايزوم قداموتنا كسع كندي مخاني زرقسي زي أتقداميتي ماسة بشحن شوعات مئة سنة حموشتن استقبرت أبزخر استرقبت من البات المصنعات المزيان تلو خينو كنرينا